ሰላም ዝኸበርኩምን ዝኸበርክንን ሰማዕትና፣ ሎሚ 23 ሚያዝያ 2023 እዩ። ኣብ ታሪኽ ኤርትራና ካብ 23 ክሳብ 25 ሚያዝያ 1993 ኣብ ሃገርና ኤርትራ ዝተኻየደ ረፈረንደም ኣዝዩ ፍሉይ ትርጉም፣ ርዝነትን ክብርን ዘለዎ ፍጻሜ እዩ። እንሆ ብወገንና መቐጸልታ ናይቲ ንግሆን ቀትርን ዘቕረብናልኩም ሕጂ እውን ብተመሳሳሊ ትሕዝቶና ንመደባት ረፈረንደም ኢና ወፊናዮ ዘለና። ኣለልዋ ባንዴራና ክበልዋ፣ ኣለልዋ ባንዴራና ክበልዋ። ቀጺልና ንመስርሕ ረፈረንደም ኣብ ኣውራጃ ጋሽን ሰቲትን ዘንጸባርቕ ጸብጻብ ነቕርበልኩም። ኣውራጃ ጋሽን ሰቲትን ኣብ ምዕራብ ኤርትራ ትርከብ፣ ኣብ ኣርባዕተ ንኡስ ኣውራጃታት ዝጥርነፉ ሓሙሽተ ብሄራት እተመሓድር፣ ምስ ባርካ፣ ሰራየ፣ ኢትዮጵያን ሱዳንን እትዳወብ ምጭውቲ ኣውራጃ እያ። ጋሽን ሰቲትን ኣብ ዕብየት ሕርሻዊ እቶት ሃገርና ሰፊሕን ዘመናዊን ሕርሻ ንምክያድ ዘየጠራጥር ትጽቢትን ተስፋን ዝግበረሎም ድንግልን ሰፋሕትን ጎላጉል ትውንን። ኣብ ዝተፈላለዩ ቦታታት ተዓጊቶም ሰፊሕ መሬት ብመስኖ ከልምዑ ዝኽእሉ ኣብ ወሰናስኖም ብኣርከውክባይ ዝተሰለሙ ወሓይዝ ሩባ ጋሽን ሰቲትን ኣንቶረን ዝማዕረገት ኣውራጃ እያ። ብዘይካዚ ብብዝሖም ዓይነቶምን ዝተፈተውን ብቐዳማይ ደረጃ ዝምረጹን ኣብ መነባብሮ ናይቲ ህዝቢ ዝለዓለ ኣበርክቶ ዝገብሩ በጋይት ዝበሃሉ ከብቲ እውን ኣብዚ ኣውራጃ እዮም ዝርከቡ። መንግስቲ ሃይለ ስላሴ ንመሰል ርእሰ ውሳኔ ህዝቢ ኤርትራ ረጊጹ ብዘይሕጋዊ መንገዲ ብሓይሊ ንኤርትራ ኣብ ትሕቲኡ ከም ትቑረን ኣብ ዝገበረሉ እዋን፣ ህዝቢ ኤርትራ ንቓልሱ ናብ መሪርን ውሕስነት ዘለዎን ዝማዕበለን መድረኽ ከም ዘሰጋገሮ ነታ ቀዳመይቲ ጥይት ብምትኳስ ንዓለም ዘበሰረ ስዉእ ሓምድ እድሪስ ዓዋተ ዝተወለደላን ኣብ ታሪኽ ሰውራ ኤርትራ ንመዋዕል ዝዝከር ታሪኽ ፈጺሞም ዝሓለፉ ሓርበኛታት ዘፍረየትን ዓበይትን ወሰንትን ዝኾኑ ወተሃደራዊ ግጥማት ዝተኻየዱላን ሰራዊት ጸላኢ ከም ቆጽሊ ዝረገፈላን ታሪኻዊት ኣውራጃ እያ። ህዝብታት ጋሽን ሰቲትን ከምተን ካልኦት ከተማታትና ብገዛእቲ ኢትዮጵያ ዝወርዶ ንዝነበረ ግፍዕታት ብጽንዓት መኪትዎ እዩ። ዓድታቱን ከተማታቱን ብነፈርቲ ተደብዲበን፣ ሰላማዊ ህዝቢ ብጥይትን ሳንጃን ተጨፍጪፉ፣ ብሽሓት ዝቑጸሩ ዜጋታት መሬቶም ገዲፎም ክስደዱ ተገዲዶም እዮም። ኣብ መወዳእታ፣ ህዝቢ ኤርትራ ነቲ ገዚፍ ሰራዊት ጸላኢ ሓምሺሹን ንዘራያቱ ሕፍረት ኣሰኪሙን ብቕልጽሙ ናጽነቱ ምስ ጨበጠ፣ መሰል ርእሰ ውሳኔኡ ተጠቒሙ ንናጽነት ብመንገዲ ረፈረንደም ወግዓዊ ንምግባር ንክልተ ዓመት መመላእታ ብሃንቀውታ ክጽበ ድሕሪ ምጽናሕ፣ ብዕለት 22 ሚያዝያ ብሕቡራት መንግስታት ዓለም ዝምራሕ ጉጅለ ኣህጉራውያን ተዓዘብቲ ባረንቱ ኣብ ዝኣተወሉ እዋን፣ ስምዒቱ ከም ብሓድሽ ገንፊሉ ብጓይላን ጨፈራን ዝተሰነየ ድሙቕ ሰላማዊ ሰልፊ ብምግባር ተቐቢልዎም። ከምዚ ትሪኦ ዘለኻ ጽባሕ ንግሆ ምድማጽ ናይ ሪፈረንደም ዝጅመረሉ ዕለት እዩ። እዚ ህዝቢ እዚ ኸኣ ንነዊሕ እዋን ክጽበዮ ዝጸንሐ ዕማም ስለ ዝኾነ፣ እሞ ኣብ ድሮ ናይዚ ዕለት እዚ ከምዚ ዝኣመሰለ ድሙቕ ሰላማዊ ሰልፊ ክገብር ምኽኣሉ። ተምሃሮ ቤት ትምህርቲ ባረንቱ ምሸት ብምኽንያት እቲ ጽምብል ብባህላዊ ክዳንን መሳርሒ ሙዚቃን ዝተሰነየ ድሙቕ ባህላዊ ምርኢት ኣብ ኣዳራሽ ባረንቱ ከርእዩ ኣምስዮም። ብዕለት 23 ሚያዝያ ወጋሕታ ህዝቢ ባረንቱ ካብ ሰዓት 3 ኣትሒዙ ኣብተን መድመጺ ነቑጣታት መስርዑ ብምሓዝ ነቲ ንዓመታት ዝጽበዮ ዝነበረ መሰሉ ተጠቒሙ ዕድሉ ክውስን ብዝነኣድ ስነ ስርዓት ክጽበይ ኣርፊዱ። እወ፣ እቲ ሕጂ ኣብዚ ኣምጺእና ዘሎ ቀንዲ እቲ ህዝቢ ኣብዚ ተኣኪቡ ዘሎ ካብ ሰዓት 6 ኣትሒዙ እቲ ናይ 30 ዓመት ቃልሲ ዝተኻየደ መሪር ኲናት ዝተኻየደ ስቓይን መከራን ብሰላም ብሓጎስ ተደምዲሙ፣ ኣብኡ ኸዓ እቲ መሰል ናይ ወዲ ሰብ ማለት ናይ ናጽነት ንዕኡ ንምልባስ ርእሱ ውሳኔ ንኽውስን እቲ ናቱ መዝነትን ሓላፍነትን ባዕሉ ንባዕሉ ንክገብር። ንኤርትራ ክመርጽ መጺአ ኣለኹ። Gogoda kotikayake. Eme lagangina nata, taba ndamantike, cha ndamantike, wena badasi, shibsatte sanatena, bayab manti mashiki tamma, yumkin akkanda idroe. ታህዋኽ ስለ ዝነበረና ናይ ዓመታት 2 ዓመት ከም ጥንስቲ ንጽብዮ ዝነበርና ዕለት ስለ ዝኾነ ምጉጓሕ ኣብዩና ስለ ዝሓደረ ኣብዚ ተሃዊኸ መጽየ። እዋእ መደምደምታ እኳ ይብሉ ብሓጎስ። እዚ ናይ ዓመታት ሓጎስ ስለ ዝኾነ ስውኣትና ልዕሊ 50,000 ስውኣት ዝኸፈልናሉ፣ ልዕሊ 10,000 ስንኩላት ዝኸፈልናሉ፣ እዚ ደኣ እሞ ብኸመይ ክግለጽ መግለጺ እኳ ይብሉ ብታህዋኽ። ልክዕ ሰዓት 6:30 ምስ ኮነ ኣህጉራውያን ተዓዘብቲ ኣብ መድመጺ ነቑጣታት ተረኺቦም። ነቲ ቅድመ ምድማጽ ክግበር ዝግብኦ ምጽርያት ሓደ ብሓደ ብጥንቃቐ ድሕሪ ምክያድ ነቲ ነቑጣ ጽፉፍን ስርሑ ክጅምር ከም ዝኽእልን ብፊርምኦም ምስ ኣረጋገጹ ልክዕ ሰዓት 7 ብኣብቲ ዞባ ዝርከቡ መራሕቲ ሃይማኖትን ዓበይቲ ዓድን ምድማጽ ተጀሚሩ። ህዝቢ ወረዳ ተሰነይ ኣብ መጀመርታ መዓልቲ ነቲ ብርቱዕ ደሮና ዝተሓወሶ ንፋስ ካምሲን ግምት ከይሃቦ ውራይ ምድማጹ ጥራይ እዩ ክገብር ውዒሉ። Even though there's a very strong wind blowing and it's full of dust and the conditions are a little bit difficult, there's lines of hundreds of people at all the polling stations. And the polling stations are very well organized, and the people are standing patiently waiting to vote. እወ፣ ኣብዚ ናይ ለንቅነ ናይ ምርጫ ጉዳይ እኳ ብዙሓት ነገራት ክድነቑ ዝኽእሉ ኣለዉ። ግን ንኹሎም ክትጠቕሶም እኳ ዘይከኣል እንተኾነ፣ ሓንቲ ብጣዕሚ ዝመሰጠትኒ ነገር ኣላ። ንሳ እንታይ እያ? ትማሊ ማለት እዩ፣ ሓንቲ ኣደ ዕድሚአን 83 ዓመት እዩ። ከም ዘረጋገጽኩዎ፣ ብክልተ ኣንስቲ ተደጊፈን ኣብ ልዕሊ ኣድጊ እየን ተወጢሐን መጺአን። እዘን ሰበይቲ እዚአን ኣብዚ ኣድሚጸን ማለት እዩ። ኣድሚጸን ምርጫን ገሊጸን ምስ ከዳ፣ ኣጋጣሚ ትማሊ ኣብዚ ዓድና ከም ትሪኦ ዘለኻ ሕጂ ጠልቅዩ ዘሎ ብርቱዕ ዝበለ ማይ ወቂዑ ነይሩ። ኣጋጣሚ ኣብዚ እዋን እዚአን ንዓደን እናኸዳ ከለዋ እቲ ማይ ወቕዐን። ብሰበብ ናይታ ማይ እቲኣ ኸዓ ዓሪፈን ሎማዓንቲ ሸኽ ናይቲ ዓዲ ቀብሪ ናተን ከም ዘሎ ነጊሩና። ኣድሚፀን ሓርነተን ኣድሚፀን ዓዲ ገይረን ከይደን ኣለዋ። እዚኣ እታ ልዕሊ ኩሉ ዝመሰጠትኒ። ብዘይካ ኣደ ከድጃ ናብራይ፣ ኣብዚ ኣውራጃ ብዙሓት ድኹማትን ሕሙማትን ንውልቃዊ ጸገምና ቅድሚ ሃገር ኣይንሰርዖን ኢና ብምባል ገሊኦም ብኣድጊ ገሊኦም ተደጊፎም ብምምጻእ ከድምጹ ቀንዮም። ሓደ ሓደ ኣቦ ወዲ 95 ዓመት ዓይነ ስውር ካብ ሽላሎ ምስ ኣድመጹ፣ ድሕሪ ሕጂ ሞት ከም ኣዳም ብምባል፣ እዞም ደቀይ ሓንቲ ሓጻር ግጥሚ ኣላትኒ እሞ ከስምዓኩም ኢሎምና። ጀጋኑ ደቅና፣ ጀጋኑ ደቅና፣ ካብቶም ኣምሓሩ ናጻ ኣውጺእኩምና፣ ካብቶም ጥልያን ከኣ ናጻ ኣውጺእኩምና። እምበሪ ትርቡል እንዲ ዝስበር ነበረ ዓጽምና፣ ኣብኡ ደየለውን ጀጋኑ ተቐቢሮም ኣሕዋትና። እምበር ሶማልያ እንዲ ድኩዖ ዝነበረ ደምና፣ ኣብኡ ደየለውን መኳንንቲ ተቐቢሮም ኣሕዋትና። እሞ ደይ መሬትና ከኣዩ ደይ ርስቲና፣ ምንጣስ ክንህበኩም ኢሎም እንዳ ኣበዱና፣ ብልቑባሽ ክንህበኩም እንዳ ኣበዱና። እሞ ደይጠቕመና ክንሱ ደይነፍዓና። ሎሚ ግን ይመስገን ፈጣሪና፣ እንተሞትና ኣብቲ ርስትና እኳ ተቐቢርና። ኣታ በበሉ በበሉ፣ እዞም መዓለ ድሪሳ በበሉ፣ መዓለ ወዲ ዓወተ ኣበበሉ። ንሶም ብሪኦም ነዚ ኤረትርያ ጽቡቕ ምኽሪ ዝመኸሩሉ። ንሶም ብሪኦም ነዚ ኤረትርያ ጽቡቕ ሕሳብ ዝሓሰብሉ። ንሶም እምበር ብዙሕ ደኺሞምሉ። ንሶም እምበር ብዙሕ ርሂጮምሉ። Say in the first two days, two things have impressed us very much. Most of all, we are impressed with the enthusiasm and determination of the people who have come to vote under conditions that for us are very, very difficult. People have sat in the sun for 5 or 6 hours, and they're all determined to vote, which is very remarkable. The second thing is that the conduct of the referendum, the officials, the students who are working in these polling stations have done an excellent job. So that on those two questions, our mission would be very, very satisfied and very impressed with the way the people, both the voters and the people who are working in the polling stations, have responded to this question. It is quite remarkable. I've only seen it in several other places in the world. In Namibia. ለንቅነ ኣብዚ ዞባ ካብ ዝመጽእ ኣዝየን ዝመሰጣኒ ክልተ ነገራት ኣለዋ። ንሳተን፣ ቀዳማይ፣ እዚ ህዝቢ ኣብ ምድማጽ ዝነበሮ ድሌትን ሃንቀውታን ብጣዕሚ ዘገርም እዩ ነይሩ። ቀትሪ ምድሪ ጽላል ኣብ ዘይብሉ ብጸሓይ ካብ 5 ክሳብ 6 ሰዓት ተሰሪዖም ምስ ምሉእ ናይ ምምራጽ ድሌቶም ክጽበዩ ምውዓሎም። ካልኣይ፣ እቶም ኣብ ምድሪ Struggle. Now, instead of blood, they're continuing their struggle with votes, which is very good. ምሸት ምሸት እተን መጓሓፊ ባኮታት ኣብ ቅድሚ ኣህጉራውያንን ሃገራውያንን ተዓዘብቲ ብግቡእ ተኸፊተን ብስነ ስርዓት ይቃጸላ ነይረን። ህዝቢ ባረንቱ ሎሚ ዕለት 25 ሚያዝያ እቲ ከድምጸሉ ዝቐነየ ውጽኢቱ እወ ንናጽነት ከም ዝኸውን ምሉእ ብምሉእ ብምትእምማን ኣብተን ከባቢ መድመጺ ነቑጣታት ተኣኪቡ ውጽኢት ንምስማዕ ክጽበይ ኣምስዩ። ህዝቢ ባረንቱ ኣብተን ሰለስተ ዞባታት ማለት ዞባ ሰላም፣ ዞባ ቢያራን ዞባ ዓውዳን እዩ ከድምጽ ቀንዩ። ኣብተን ናይ መጀመርያ ክልተ መዓልቲ ከኣ ካብቶም 3,000 ምዝጉባት 95 ካብ ሚእቲ ኣድሚጾም ወዲኦም ነይሮም። ኣብዚ ናይ መጨረሻ መዓልቲ ምድማጽ እቶም ዝተረፉ ሕሙማትን ጽጉማትን ሸሞንተ ሰባት ጥራሕ እዮም ኣድሚጾም። والله متأكد إن شاء الله ينجح 100%. ዝበዝሐስ ሰማያዊ ዝጋገ ሰብ የለን። እቲ ናይ ምድማጽ ስነ ስርዓት ኣብ ባረንቱ ኣብ ዞባ ሰላም ኣብ ቅድሚ እቶም ኣህጉራውያንን ሃገራውያን ተዓዘብቲ እዩ ተኻይዱ። ህዝቢ ባረንቱ ነቲ ናይ መድመጺ ነቑጣታት ሰቢሩ ብናራን ብትግርኛን ብጓይላታት ገይሩ ኣሰንይዎ። እንኳዕ ናብዚ ኣብጽሓና እናበልኩ ንህዝቢ ኣውደ ዝተመዝገቡ 1513። ካብዚ ድማ፣ ካብዚኦም ህዝቢ፣ እወ፣ እዚኦም ዝተመዝገቡ ንኸድምፁ። ካብዚኦም ድማ እወ ዘድመፁ 1389። ኣይፋል ዘድመፁ ሸውዓተ። ብእሙት ዘድመፁ ድማ 134። ዘየድመፁ ወይ ብመገሻ ወላ ብዝኾነ ምኽንያት ዘየድመፁ 118 ኣለውና። ካብ ሚእታዊት እንተ ደኣ ርኢናያ፣ ተመዝጊቦም ዘድመፁ 92 ካብ ሚእቲ ኣብዚኣ ኣብ ዓውዳ ዝርከቡ ማለት እዮም፣ ኣድሚፆም። ብእወ እንተኸይድና፣ እወ ዘድመፁ ኣብዚኣ ንቑጣ 99.5 እወ ኢልና። ህዝቢ ኤርትራ ዕድሉ ንምውሳን ከድምጸሉ ዝቐነየ ውጽኢትን መግለጺ ዋና ጸሓፊ ግዝያዊ መንግስቲ ኤርትራ ኣቶ ኢሳያስ ኣፈወርቅን ብድምጺ ሓፋሽ ከም ዝፍኖ ምስ ተገልጸ፣ ህዝቢ እዚ ኣውራጃ ኣብ ዘዘለዎ ኮይኑ ብሬድዮ ተኸታቲልዎ። ብቐንዱ ከኣ ብተጸዋዒ ሕቡራት ሃገራት ኣሰይድ ሰሚር ሰምበር ተረጋጊጹ ኣሎ። እዚ ውጽኢት እዚ ሃንደበታዊን ትጽቢት ዘይተገብረሉን ኣይነበረን። እቲ ጉዳይ ናይ ፖለቲካ ውድድር ዘይኮነ፣ ናይ ሓደ ህዝቢ ናይ ምዃንን ዘይምዃንን ሕቶ ስለ ዝነበረ ፍሉጥን ርዱእን እዩ። ኣዕጋብን ቅቡልን ታሪኻዊ መደምደምታ ምርጫ ህዝቢ ኤርትራ ኮይኑ ከኣ ኣሎ። በዚ ድማ ሽሕ እኳ ናጽነት ብ24 ግንቦት 93 ብወግዒ ክእወጅ ተወሲኑ እንተሎ፣ ካብ ሎሚ መዓልቲ ኤርትራ ልዑልነታ ዘረጋገጸት ናጻ ሃገር እያ። ኤርትራ ልዑላውነታ ዘረጋገጸት ናጻ ሃገር ምዃና ብወግዒ ምስ ተነግረ፣ ህዝብታት ጋሽን ሰቲትን ስምዒቱ ከም ብሓድሽ ተወሊዑ፣ ኣብ ኩለን ወረዳታት ብድሙቕ ጓይላን ጨፈራን ውራዩ ቀጺልዎ። ኣዴታት ባረንቱ ንወግዓዊ መግለጺ ናጽነት ኤርትራ ንምብሳር፣ "ጠምባባ ቀላሚጦስ እየ፣ ኣነስ ኣይርስዓካን እየ" እናበላ፣ ንስንኩላን ኮር 161 2 ኪሎ ሜትር ብእግረን ተጓዒዘን በጺሐንኦም። جاب لنا بلدنا. ኣብ መጨረሽታ፣ ኣዴታት ባረንቱ ንስንኩላን ዝኸውን 500 ቅርሽን ኣርባዕተ ኣጣል ምስ መባልዕቱን ኣወፈየን። الحمد لله رب العالمين. الحمد لله رب العالمين. عوضنا. الحمد لله رب العالمين. دي تكتيلو قديغو، وتكتيلو قديغو. والحمد لله نقول لك دونه. ኣብ ባረንቱ ካብ 3311 ኣድመጽቲ 12 ጥራይ ኣይፋል ከድምጹ ከለዉ፣ 99.6 ካብ ሚእቲ እወ ንናጽነት ከም ዘድመጹ ተረጋጊጹ ኣሎ። ህዝቢ ኣውራጃ ጋሽን ሰቲትን ነቲ ከም ሓደ ኣካል ኮይኑ ከካይዶ ዝቐነየ ውራዩ ብዕለት 28 ሚያዝያ ናይ ምሸት ዛዚምዎ። ቀጺልና ኣብ ኣውራጃ ኣከለጉዛይ ንዝነበረ መስርሕ ረፈረንደም ዘንጸባርቕ ኣጠቓላሊ ጸብጻብ ነቕርበልኩም። ኣውራጃ ኣከለጉዛይ 10,492 ትርብዒት ኪሎ ሜትር ስፍሓታ፣ ዋና ከተማኣ ዓዲ ቀይሕ፣ ካብ ጽፍሒ ባሕሪ 2390 ሜትር ዝብራኺኡ ቦታ ዝተደኮነት፣ ካብ መላእ ከተማታት ኤርትራ ዝበረኸት ከተማ እያ። ብዝሒ ህዝቢ ኣከለጉዛይ 220,406 ክኸውን ከሎ፣ ካብዚ ብቑዕ ኣድማጺ 97,175 ሰብ ተመዝጊቡ። ኣብ 172 ኣግነት ዘለዎ 150 ነቑጣታት ከድምጹ ድማ ተመዲቡ። ነዚ ንምስላጥ ዝተዋፈሩ ሰብ መዚ 900 ክኾኑ ከለዉ፣ ማዕረ 15 ናይ ሕቡራት ሃገራት ኣባላትን ሰለስተ ናይ ውድብ ሃገራት ኣፍሪቃ፣ 15 ሃገራውያን ተዓዘብትን ይርከብዎም። ተቐማጦ ኣውራጃ ኣከለጉዛይ መብዝሕትኡ ብሄረ ሳሆን ትግርኛን፣ ውሑዳት ድማ ትግረ እዮም። ዕላማ ናይዚ ዳሜራ ንጽባሒቱ ንዝጅምር ናይ ምድማጽ መስርሕ ተዳለዉ ዝብል እዩ ነይሩ። እዚ ታሪኻዊ ኣመጻጽኣ ኣለዎ ይብሉ ተቐማጦ እቲ ከባቢ። እዚ ደቡባዊ ዞባ ካብ ጥንቲ ብወራራት መሳፍንቲ ኢትዮጵያ ይሳቐይ ስለ ዝነበረ፣ ንዳስያን ዝምታን ጸላእቶም ንምክልኻል ኣብቶም ዝበረኹ እምባታት ቀትሪ ብትኪ፣ ለይቲ ሓዊ ብምውላዕ ይረዳድኡ ነይሮም ዝብል ኣፈ ታሪኽ እውን ኣሎ። ኣብ ዋዜማ መዓልቲ ምድማጽ ንረፈረንድም ኣብ መላእ ኣከለጉዛይ ሰፊሕ ምድላው ነይሩ። ብፍላይ ኣብ ሰንዓፈ እቶም ትሽዓተ እምባታት ናይ ናጽነት ዳሜራ ተኣጒዱሎም ውልዕ ኢሎም ሓዲሮም። ካብ ቴሌቪዥን ኤርትራ ናብ ኣውራጃ ኣከለጉዛይ ዝተላእከት ጉጅለ ብዶብ ትግራይ ብምጅማር ንነቑጣታት ማይተራ፣ ፎርቶ፣ ከተማ ሰንዓፈ፣ ኢጊላ፣ ከተማ ዓዲ ቀይሕን መንደፈራን ድሕሪ ምሽፋን፣ ቀጺላ ናብ ከተማ ሰገነይቲ፣ ዓዲ ቁንጺ፣ ማዕረባ፣ ኣፈልባ፣ ከተማ ደቀምሓረን ፈቐይሕን በጺሓ። ብመንገዲ ማይ ዕዳጋ ገይራ ድማ እንደገና ንደቡብ ኣምሪሓ ክሳብ ጸሮና ኣብ ቀዳማይ መዓልቲ ሸፊናቶ። ህዝቢ 2 ሰዓት ካብ ዘይነውሕ ቦታታት ወጋሕታ ተሲኡ ብጓይላን ደበላን ተሰንዩ ናብ መድመጺ ነቑጣታት ውሒዙ። ኣብ ዶብ ትግራይ ኣብ ዛላምበሳ ዝነብሩ ዜጋታት ንኣብነት ኣብ ወረዳ ወደሰለ ነቑጣ ማይተራ ከድምጹ እንከለዉ፣ ሓፋሽ ህዝቢ ምስቲ ኣብ እዋን ኲናት ንጸላእቱ ኣብ ዘጥቅዐሉ ግዜ ዘርእዮ ዝነበረ ናህርን ሃገራዊ ወንን ዝዳረግ ደበላን ግላን ዝተሓወሶ ብጉያ ነቲ ናይ መድመጺ ነቑጣታት ዘጥቅዕ ክመስል ተወርወረ። ንኣብነት ኣብ ጸሮና ዘድምጹ ህዝቢ ኩዶ ወይባ፣ ማይ ዓጋም፣ ዑናናዞ። ኣብ መዓልቲ ምድማጽ ነቲ ናይ መድመጺ ሳናዱቕ ናይ ሕቡራት ሃገራት ተዓዘብቲ፣ ሰብ መዝን ናይ ጸጥታ ኣባላትን ኣብ ዝተረኽብሉ ብናይ መራሕቲ ሃይማኖት ቡራኬ እዩ ተኸፊቱ። ሰዓት 4 ናይ ለይቲ ተንሲእና። ካብኡ ተንሲእና መጺእና ናብዚ ዓዲ ቆንጺ ዝበሃል ዓዲ፣ ኣብዚ ነቑጣ ናይ ጽንዓ ደግለ ተገይሩ ዘሎ፣ ናጽነትና ካርድና ክነእቲ፣ ነቲ 30 ዓመት ደቅና ደሞምን ዓጽሞምን ዘፍሰሱሉ። ጽባያ ህዝቢ ኤርትራ ምስቲ ዘለዎ ድልየት ብዙሕ ከቢድዎ። መታን እቲ ለይቲ ክወግሓሉ ዝኾነ ይኹን ጸረር፣ ታባ፣ ነዊሕ እምኒ፣ ሽግ፣ መብራህቲ ተወሊዑ፣ ከበሮ ተወቒዑ፣ ከይደቀሰ ከኣ ለይቲ ወጋሕ ጽባሕ ኣቢልዎ። ብኡ ገይሩ ከኣ ናብዚ ሰዓት 5 ኣብዚ ቦታ እዚ ተረኺቡ። ህዝቢ ኤርትራ ኣብ መዓልታት ረፈረንዱም ሽሕ እኳ ብህንጡይ መንፈስ እናዘለለን እናሳዕስዐን ኣብ መድመጺ ነቑጣታት ይራኸብ እምበር፣ ብስምዒት ንስለ ጓይላ ኢሉ ከም ዘይኮነ ካብ ማንም ስዉር ኣይመስለናን። እንታይ ደኣ፣ እቲ ን30 ዓመታት ዝደመየሉን ዝተሰውኣሉን ዕላማ ኣብ ፍረ ንምብጻሕ ሕጋዊ መደምደምታ ንኽገብረሉ እምበር። ስለዚ ብኸምዚ ተመሳሳሊ ስምዒት ህዝቢ ኣከለጉዛይ እውን ብምሉእ ኣቃልቦን ምስትውዓልን ብናጻ ምርጫን ተግቢርዎ። በቲ ዘርኣዮ ስነ ስርዓትን ውርዝይነትን ጽምኢ ናጽነትን ሃገራዊ ወንን ከኣ ንተዓዘብቲ ኣስተምሂሩ። I'm impressed with the inclusion of the process, with how many people are being allowed to vote and encouraged to vote. In my country, only 70% of eligible voters are registered, and only 50% elected part of democracy. Yidih onanazo, Amina Afandi, Khalifa Musa, Sorhoit Wedo, Bartabrah Gunne, Bun Beteka, Farhe, Farandam Yaneno Hengada Hedenne, Nifrihe Nemete, Bun Betinina, Foron Betinina, Mulubar Digira Mahane. ጎበና ሰቲና፣ ፈረንደም ኢሎምና ተሓጉሽና፣ ከም ፍሉሕ ጸባ መጺና ሆ እናበልና እናደበልና። ኣሕመድ እድሪስ ዓብደላ ዖና ዘኪኒ። ኣጋህ ነሜትም ረፈረንደም ንኮ ጌዳ ትዕቢህ ማርነ ሰዶም ግድያን ይዳላት ካልነ። ኣመ ሄ ረፈረንደም ስን ሓቂ ሸሃደ ካፈ ክንደ ክንገዳ ድነ ኩሕደ። ሃገራት ተዓዛቢ ጋንታ 10 ሲክፍሬድ ካብ ጸሮና ናብ ሰብዖ መገዲ 5 ሰዓት ኣብ ማይ ጨናን ቀርኒ ጨውን ዝርከቡ ነቑጣታት ንምዕዛብ ብበቕሊ እዩ ተጓዒዙ። ኣነ ሓየት ኢሉ ምስ ፈከረይ፣ ኣነ ጀግና ኢሉ ምስ ፈከረይ፣ ኻራ ኢሉ። ጓልን ወድን እንከይበለ ኣስላማይ ክስታናይ እንከይበለ ምስ በለ እምበር ምስ በለ ምስ በለ ዓይኒ ጽቡቕ ስኒ ጉራማይለይ። ዕድሽነ ሐደነ ዕልልሽነ ሀካዚና ኒኖ ሰማያዊት ሳንዱቕ ድሃሽነ ዓሳት ያ ባኮድ ዒድን። ካዶ እስቲፍታ ወረቆት ዒዳናኔ ንንሓቀ ሂጉሩን ኣልሓምዱሊላ ንንሓቀ ገይኔ ንፍርሔ ፈርሔ መን ማካነ ከቲነን። ክትዕልላ ዘለኽን ኣደይ? ንምንታይ ዕልል ትብላ ኣለኽን? ወይለየኺ፣ ካብ ዘይትጥዕም መዓልቲ ደሎ እዩ። እንታይ ተረኺቡ? ንናጽነትና። ከተድምጻ ዲኽን ጸኒሕክን? እወ። እንታይ ኣድሚጽክን? ወይለየኺ፣ እታ ዝፈትዋ፣ እታ ንጸልኣ ናብ ጓሓፋ። ኣየነይቲ ሕብሪ እያ እታ ትጸልዋ? ቀያሕ፣ እታ ንጸልኣ። እወ። እታ ንፈትዋ ሰማያዊት ኸዓ ናብታ ሳንዱቕና። Kaadi ekkenko, alhamdulillahi rabbil alamin, yallakin inni sa'ul hisabbata, biilo hareeni, kaafa aalamallee tamaddago, ma'ana istiftah, waraqet cida mahnehnane, asam baakod, andaram ninni hurriya, ninni haqqe, dooritanane. ህዝቢ ኤርትራ ኣብ ዝሓለፈ መድረኻት ብሕቡራት ሃገራት ይኹን ብኻልእ ኣካል ምርጭኡ እንታይ ከም ዝኾነ ኣይተሓተተን። ኣብቲ እዋንቲ ንዝነበሩ ገለ ኣቦታት ናይ ቅድም ተዘክሮታቶም ክገልጹልና ተወኪስናዮም። ንሕና እንተ ደኣ ኮይኑ ብቐደም ብዙሕ ዓብላልነትን ጸብላልነትን ስለ ዝነበረ በቶም መሳፍንቲ ባዕላቶም ኣምስል ኣቢልካ ደጊመልካ ብኢድካ ኢደ ወዳይ ደጊመልካ ባዕላቶም ንዓቶም ክምረጹ ንዓቶም ደጊመልካ ክሽየሙ ደኣሎም ገባቢሮሞ እምበር ንሕና ሃይለ ስላሴ ዝበሃል መንግስቲ ኣቑምና ኢና ፈደረሰን ጌርና ኢና ኢሎምና። እሂ ንሕና ደፋእቲ ድንኩል ኢና፣ ገጠር ኢና፣ ኩሉ ይንፈልጥን። ከምዚ ሎሚ ምርጫ እንተዝኸውን ግን ደቅና ኣብ ዓዘቕቲ መእተና ንሕና ኸዓ ብሰላም ምነበርና ነርና። ብቕድሚ ሕጂ ብቕድም ብኣንስ ማቴንሶ ነይረ እየ ኣነ። ኣብቲ ግጉይ ዒላማ ነይረ። ከመይ ኢለ እየ ነይረ? ሱቕ ኢሎም ጸዊዖም ኣምጺኦም ናይ 1500 ህዝቢ ወዳእ ነገር ነይረ ኣነ። ግን ስም የብሎም እንቶም 1600 ዝስመዩ ሱቕ ኢሎም እዮም፣ ንፎርማሊቲ እዮም እምበር ሰብ ዘይብሉ እዩ። 1500 ወዳእ ነገር ኢኻ ኢሎም ሂቦምኒ ነይሮም። ኣነ ቀደም በቲ ነገር እቲ፣ በቲ ግዜ እቲ ቁሩባት ምሁራት እዮም፣ እቲ ነገር ኣብ ዝተመሓደረ ነገር፣ ብዝተማሃሩ ነገር፣ ዝተመሓደረ ነገር እዮም ጸዊዖም፣ ከም ወዳእቲ ቅሪቦምና ካብ ዓዲ ጸዊዖም። ኣብቲ ሰብ ሰብ ኣይንዛረብን ኢና ንሕና፣ ኣይንዛረብን ወላ ኣይንፈልጥን ኢና። እዚ ናይ ሎሚ ግን ብስነ ስርዓት ብተዓዘብቲ ብሓቂ ዝግበር ዘሎ፣ ደጊም ርኤኹሞ ምርጫ ከምቲ ናይ ቀደም ዕፉን ዘይኮነ፣ ኩሉ ሰብ ዓቢ ንእሽተን ዝኹሉ ሰብ ዝሕጎሰሉ እዩ። ኣነ ኤርትራ ንኤርትራ በሃሊ እየ፣ ብቐደመይ ናይ ራእሲ ተሰማ እየ። ኤርትራ ንኤርትራ ከኣልና ነብስና ንሓብእ ነርና። እቶም ዝቐትሉ ነበሩ ትፈልጥዎም ኢኹም። ሕጂ ከምዚ ገይሩ ከዓ ዝሓስብ ኣይነበረና። ግራዝማች ሳልሕ ኣብ ኣራቢጣ ነበር ኣብ ሳልሳይ ባይቶ ዝተመርጹ። ነይረ ንሕቡራት መንግስቲ ንሕና ናጽነት ኢና ንደሊ፣ እንታይ ሒዝኩም ኢሎምና። እታ ኣነ ባዕለይ ዝበልኩዋ ክልተ ወደብ ኣሎና። እንግሊዝ ፍርቂ ለይቲ ዝወጸላ ንግሆ ንሕና ደሞዝ ናይ ወተሃደር ክንከፍል ንኽእል ምስ በሉ፣ ምስ በልኩዎም እንታይ ሒዝኩም ኢሎምና፣ ንሕና ነብስና ንኽእል ኢና። ጥራይ ትገድፉና፣ ንሕና ነብስና ንኽእል ኢና ኢልና እዚኣ ከም ተዛረብኩ ይፈልጥ ኣነ። ኣብቲ እዋን እቲ ግን ንምንታይ ህዝቢ ኤርትራ ናጽነቱ ክረክብ ዘይከኣለ? ናጽነቱ ክረክብ ዘይከኣለ ሽዑ እቲ ህዝቢ ፈላልዮሞ። ንሕና ረቲዕና ኣብ ሕቡራት መንግስቲ ሲ ዝበዝሕ ንሕና ስለ ዝነበርና ረቲዕና ኢና ክንብል ተሪፍና። ግን ብንየው ጠውዮም ጠዋውዮም ንሃይለ ስላሴ ፌደራስዮን ሓንካስ ገይሮም፣ እታ ሓንካስ ከዓን ን10 ዓመት ጸኒሓ። ኣብ 10 ዓመት ኣነ እኳ ብኡ ይምረጽ ዝበሃል ሓሳብ ኣይነበረንን፣ ግን ወድባት ንምዃነይ፣ ብህዝቢ ስለ ተመረጽኩ ኣብ ውድእ መኣዲ መጽያ። ሽዑ፣ እቶም ቀዳሞት ባንዴራ ነይራ ወሪዳ ጸኒሓትኒ። እዚ ናይ ፖሊስ፣ ነይራ ምልክት ነይሩ ናይ ፖሊስ ናይ ኤሪትርያ፣ ጠለበዱ ዘላታ ወሪዳ ጸኒሓትና። መጺና ኣብቲ ዳሕረዋይ 2 ዓመት ሲ ሓንቲ ሰራሕናዮ ንህዝቢ ዝጸንሓና ኣይነበረን፣ ዝሓገግናዮ የብልናን፣ ዝሰራሕናዮ ነገር የብልናን። ውዱእ ጸኒሑ መጺኡ ሃይለ ስላሴ ብወተሃደር ገይሩ ኣኽቢቡ ኣውሪድና፣ ገዛና ሰጒጉና። ብፈደረሽን ተቋሪኑ እዩ፣ ብግዲ እዩ። እታ ተቋረና ኸኣ ህዝቢ ከይሰምዐ፣ ህዝቢ ከይፈለጠ፣ እንተ በዝሑ 60፣ እንተ ወሓዱ 50 ዘትዮም ምስ ኢትዮጵያ ዘትዮም ከይፈለጥናያ፣ ክልተ ባንዴራ ቁሩብ መዓልቲ ተሰቒለን ከይፈለጥናያ ግን ነታ ሓንቲ ዕውር ኣቢሎማ። መጀመርያ ዘውዲ ነይራ ናይ ኢትዮጵያ፣ ናይ ኤረትርያ ኸኣ ኢራብ ትበሃል ነይራ እንስሳ ኣብ ቆብዖም። ኤረትርያ ከተማ ማእከል ከተማ ክሕልዉ። ሕጂ ነዞም ኤረትርያ ወሰን ግብሪ ኣቢሎም ባዕላቶም ማእከል ኣትዮም ኢትዮጵያ ዘውዲ ደጊም ሰቒሎምሎም ዋያ ኢራብ ትበሃል ናይ ኤረትርያ ኣጥፊኦማ። ድሕሪኡ ኸኣ ዘውዲ ደጊም ናይ ኢትዮጵያ ንወም ኤረትርያ ሰቒሎምሎም። ብኸምዚ ህዝቢ ካይፈለጠ ኢና ኣሳብራ ዓበይቲ ይበሃል ተሰቢርና። እኒሄልካ እዚ ሰምበልያ ኣጥፊኦማ ኡይ ኢልና። Nanu ama maxa amir catini wili sinne sinne fareniya ainkinna kara ki sinne sinne faren ula mama karigin mara alla alle beinan illa kata diye higgid mara ekki marige no akaim no kabora gabbarak wala messelon yarhin mitine min sabbata nessertem male messel higeinem manno afti maralle taik wara himaralle. ፌደራሲዮን እዩ ን10 ዓመት እዛ ባንዴራ ውልዕ ገይርኩም ን10 ዓመት ፌደራሲዮን ኢሎም ገዲፎምና። ነዚኣ ኸዓ ጎረሓት ብኔው ዝተደለሉ ዝተኸፍሉ፣ ኣነ መራሕ መንግስቲ እየ ተመሪፀ ኣለኹ፣ ኣነ ኸዓ ሚኒስተር እየ፣ ኣነ ኸዓ ገለ እየ ኢሎም ብዕሙትና ብድቁሳትና ኸዓ እዛ ባንዴራ እቲኣ ኣውሪዶም ንኣና ኣብ ፀላም ደርብዮም ንደቅና ኣብ እንዳ ማርያም ግቢ እናኣሰሩ ደጊም ንህዝካ ኣባሪሮም ከዓ ደጊም ንህዝካ ክንደይ መጉዳእትን ክንደይ ጥፍኣትን። ሃይለ ስላሴ ንፌደሬሽን ኤርትራን ኢትዮጵያን ብሓይልን ምፍርራህን ከፍርስ ከሎ፣ ሳልሳይ ባይቶ ኤርትራ ብወተሃደራትን ፖሊስን ተኸቢቡ ነይሩ። ነቲ ኩነታት ኣባል ራቢጣ ነበር ኣብ ካልኣይን ሳልሳይን ባይቶ ዝተመርጹ ግራዝማች ኣሕመድ ባሮሌ ክገልጹ ከለዉ፣ ፈሪህና ይብሉ። ፍርሒ ብዕራ ንሕና ኣብቲ ንሰምዕ እቲ ተሓዊሱ እቲ ስታይ እምቢ ዝበለ ብጥይት፣ እምቢ ያለ ሰው ጥይት ተኩሶ እዩ ነቲ ደርፊ። ስለዚ እቲ ድሕሪ ፓርላማን ድማ ጥራሕ ተዓዛቢ ክኣቱ ዝግባእ ዝነበረ ፖሊስን ጦርን እዮም ከቢቦምዎ ዝነበሩ። ፖሊስ መብዛሕትኡ ፖሊስ ከቢቡ ነይሩ። ስለዚ ይርእይዎ እናኣገባቡ ዋላ ሓደ ክድምፅ ኣይከኣልን። ድምፂ ከዓ ኣጆኩም ሓፍ ኣይብሉ ይብሉ። መፂኡ ዲስኮርስ ገይሩ፣ እቲ መራሕ መንግስቲ ዲስኮርስ ገይሩ፣ በቃ እቲ ዲስኮርስ ስለዝኮነ ታራ እውን ኣይተፃወተን። ዘይተፃወተሉ ምክንያት ድማ ፍርሃት እዩ። ፈሪሑ ስለ ዝነበረ ብፍርሃት ከዓ ክሓልፎ ኣይነበሮን በሃሊ እየ። ዋላ ይሰዋእ ዋላ የብል ታራኡ ክፃወት ነይሩ በሃሊ እየ። ኩላና ግቡእና ፈሊጥና ታራና ክንፃወት ነይሩና፣ ብፍርሂ ክንሓልፎ ኣይግባኣናን እዩ። ሎሚ ኸ ከመይ ይረኸብኩም ኣለኹም እዚ ናይ ሕጂ? ኣብ ገሃነም እሳት ዶ ኣብ መንግስተ ሰማይ የሕልፈኩም ዝብል ጥሩይ ሕቶ ምስ መጻና፣ ንሕና፣ ማይን ሓውን ተቐሪቡ ሰብ ኣብ ሓዊ እንተመለስካ ኢድካ ትቆሪ እምበር እንታይ ክትወሳወሰሉ ትኽእል? ማይ ግን ህይወት እዩ። ህይወትና ዓድና እያ። ዓድኻን ዓይንኻን ዝብል ምርጫ ናጻ ነገስታት ዓለም ምርጫ ድላይኩም ምስ በሉና ድላይና ዓድና፣ ዓድኻን ዓይንኻን ዝብል እዚ ድምፂ እዚ ደጊምናልካ በብሃገርና ተኣኪብና ድምፂ ንህብ ኣለና። መርሓባ፣ ኣነ ሎሚ ከምሰላ ለሌነ ዮመቴ ገበይ መሰል ከምሰል ግቡእ መሰልና ረከብና ወክም ድሌትና ኣድመጽና። ግልጽ እንደ ይንብል ወእንደ ይንፈሪ ክም ድሌትና፣ ድሌትና ረከብና። ኣልሓምዱሊላሂ ረቢል ዓለሚን። መስርሕ ምድማጽ ናይ 3 መዓልቲ ግዜ ተመዲብሉ ከም ዝነበረ ዝፍለጥ እዩ። ይኹን እምበር፣ ኣብ መብዛሕትኡ ዝበጻሕናዮ ነቑጣታት፣ 23 ሚያዝያ ቀዳማይ መዓልቲ ምድማጽ ድሕሪ ቀትሪ፣ እቲ መስርሕ ድሮ ተሳሊጡ ጸኒሑና። በዚ ኸኣ ህዝቢ ንተዋህቦ ዝጸንሐ ትምህርትን ኣገባብ ኣደማምጻ ብግቡእ ምርድኡን ብዘይ ዕጥይጥይ እኳ ደኣ ለይቲ ተሲኡ ምቅድዳሙን ነቲ ዘለዎ ናይ ናጽነት ድሌት መሊሱ ኣንጸባሪቑልና። You are here as observers? As observers, yes. We're coming from Denmark, from the Danish trade unions. Yeah, there are not many people today. Everything. ሎሚ ካልኣይ መዓልቲ ምድማጽ ኮይኑ ብዙሕ ሰብ የለን። ዳርጋ ኩሉ ሰብ ትማሊ ኣድሚጹ። ዝገረመኒ ነገር እንተሎ ግን፣ እቲ መስርሕ ኣዝዩ ውዱብን ስነ ስርዓት ዝመልኦን ምንባሩ እዩ። Referendum here is very good and it's very well organized. It seems good and all right. ካልኣይ መዓልቲ ምድማጽ 24 ሚያዝያ፣ ምኽትል ተዓዛቢ ውድብ ሕቡራት ሃገራት ኣብ ረፈረንደም ኤርትራ ሚስተር ዶንሁ ናብ ኣውራጃ ኣከለጉዛይ በጺሑ። ህዝቢ ሚኒስተር ዶንሁ ኣብ ጽርግያታት ተሰሊፉ ብድምቀት ክቕበሎ ከሎ፣ ድሮ ኣድሚጹ ውጽኢት ረፈረንዱም እዩ ዝጽበይ ነይሩ። ሚስተር ዶንሁ ከኣ ንዝተገበረሉ ኣቀባብላ ብዓቢ ምስጋና ተቐቢልዎ። I wish once again to thank ስለሙ ኣቀባብላኹም ደጊመ ከመስግነኩም ይፈቱ። እና ኣወዳድባ ናይዚ ረፈረንደም ስለ ዝጸሓፍና፣ ሓለፍቲ ኮሚሽን ረፈረንደም ዮሃና ይብለኩም። The referendum commission official for the organization of referendum. መጀመርያ ኣብዚ ሓሙሽተ ነቑጣ ዘሎ ኣብዚ ከተማ ደቀምሓረ ሓሙሽተ ኣባላት ናይ ቤት ጽሕፈት ማሕበር ቀይሕ መስቀል ኣዋፊርና ኣለና። ካብዚ ብምብጋስ ኣብዚ ሓሙሽተ ነቑጣታት ከድምጹ ዝግብኦም ሰባት፣ ዝሓርሳ ሓሪሰን ኣብ ገዛ ሰለስተ መዓልቲ ክልተ መዓልቲ ዝገበራ፣ ከምኡ እውን ዝሰንከሉ፣ ከምኡ እውን ካብ ገዛ ወጺኦም ከድምጹ ዘይክእሉ ሰባት ብኣምቡላንስ ጌርና ካብ ገዝኦም ናብቲ መድመጺ ቦታ ከም ዘድምጹ ንገብሮም። ኣድሚጾም ድማ ንገዝኦም ብኣምቡላንስ ጌርና ንመልሶም። ካልእ ተወሳኺ እውን ኣብ ሆስፒታል ዘለዉ ደቂሶም ከድምጹ ዘይክእሉ ካብ ሆስፒታል እንዳኸድና ኣብ ነቑጥኦም ዘድምጹሉ ቦታ እንዳብጻሕና ኣድሚጾም ድማ ናብቲ ሆስፒታል ንመልሶም። ካብዚ ብቐጻሊ ናብ ኣምሁርን ሃዳሙን ዘሎ ናይ መድመጺ ነቑጣ ድማ ምናልባት ሽግራት ከይርከብ ብቐጻሊ ግዜ ምምላስ፣ ካብ ንግሆ ጀሚርና ክሳብ ሕጂ ካብ 70 ንላዕሊ ዝኾኑ ሕሙማትን ሓራሳትን ስንኩላትን ኣብ መድመጺኦም ከም ዘድምጹ ጌርና ኣለና። ሓደ ካብኣቶም ዓይነት ኢኹም ትደልዩ ካብ ክልቲኤን? እዚኣ ናጽነት ኣይደልን። እዚኣ ናጽነት እያ። እዚኣ ናጽነት እያ። እዚኣ ናብ ጓሓፍ ተእትዋ ማለት እዩ። ናጽነት ምርኣይ እወ። መንግስተ ሰማያት እየ። ዕድመ ሂብኒ ዝብርሃን ዝርእየ መንግስቲ ኣብ እየ። ዓወት ኣበኩም ኣንቱም ሰብ ዓወት። ተረኺቡ ዘይፈልጥ ኣባኹም ተረኺቡ። ሕጉስ እየ፣ ብሓጎስ እየ መፂኦ ዘለኹ እምበር፣ እዛኹም ከምዚ ኢለ ፉፍ ኢለ ናብታ ፀሓይ እየ ደው ኣይብል፣ ሓፍ ኣይብል፣ ተረምሺዐ ዘለኹ ወዲ 90 ዓመት፣ ወዲ 91፣ 92 ዓመት በፂሐ ኣለኹ። ሓራስ ኮይነ ዓርቢ ክመጽእ ሓሳብ ነይሩኒ፣ ሽዑ ስለ ዝሓረስኩ ከኣ ተሪፈ። ክመጽእ ሓሲበ ነይረ፣ ዋላ ብድሩኡ ንግሆ ተሲኤ ኣብዚ መሪጸ ንክምለስ ንኸይተርፍ ሕልና ነይሩኒ። ናይ ግድኻ ሓሳብ ኣምላኽ ኮይኑ ከኣ ተሪፈ ከኣ ሓሪሰ ውዒለ ከኣ መጺኤ ከኣ ሎማዓንቲ መጺኤ። ትማሊ ውዒለ ሎሚ ከኣ መጺኤ። ብሰላም ተፈላልየ ሓሪሰ ጽቡቕ። My name is Jerry Murray, and I'm with Oxfam Canada, and I work for the Steelworkers Union in Canada. My name is Suda Kumarasamy, and here to Oxfam Canada, but I represent the NGO Canadian Council of Churches. So you've been observing the proceedings of the referendum. Could you tell us your impressions, what you have observed so far? Well, I would say that I'm very impressed by the way it is set up. ዘደንቕ ጽፈት ናይ ኣወዳድባ ይረኣየኒ። ስለዚ ስርሖም ብግቡእ ገሊፎም ብጽፈት ይሰርሑ ኣለዉ። ህዝቢ ዘይገለ ጸቕጢ ዕድሉ ይውስን ምህላዉ ተዓዚበ። ናጻን ዲሞክራስያውን ኣመራርጻ እዩ ዘሎ። Anybody influencing them. It's a free vote. It's a democratic vote. It's very fair. And so far, I would say I'm very happy to say it's a good job by everybody. What amazed me was that some people's እቲ ህዝቢ ክሳብ ክንደይ ንኸድምጽ ድሌት ከም ዘለዎ ገሪሙኒ። ትማሊ መጥባሕቲ ዝገበረ ዓቢ ሰብኣይ ከድምጽ ኣለኒ መሲሉኒ። ሎሚ ንግሆ እውን ኣብ መንደፈራ ሓንቲ ሓዳስ ሓራስ ኣጋጢማትኒ። ትቕንዘው እያ ነይራ፣ ግን ናይ ግድን ከተድምጽ ስለ ዝደለየት መጺኣ። In pain, and she came with an infant baby because she was determined to vote. And when you see that, it's amazing and it's wonderful experience. ኣብ ከተማ ዓዲ ቀይሕ ዝነብሩ ኢትዮጵያውያን ማሕበረ ኮም ተጋሩ ነቲ ኣብ ኤርትራ ዝካየድ ዘሎ መስርሕ ረፈረንዱም ብምድጋፍ ድሙቕ ሰላማዊ ሰልፊ ገይሮም። ነቲ ኣብ ከተማ ዓዲ ቀይሕ ድሕሪ ምንጋር ውጽኢት ረፈረንዱም ዝግበር ጽምብል ናጽነት ድማ ሓደ ብዕራይ ወፍዮም። ሰላምታ ንዓኺ ባንዴራ ኤርትራ፣ ሓምላዋይ ዝጎድና ቀይሕ ከናፍራ፣ ዕላማ ድርድር ሚዛና ማእከላ፣ ተንበልብል በልዋ ኣብ ማእከል ሃገራ። ኤረትርያ ዓደይ ሸዊት ለምለሜ፣ ገና ረፍዲ ከሎ ንባጽዕ ወረደት። ቀይሕ ባሕሪ ሒዛ ዓሰብ ብሉኽ በለት፣ ዓዲ ቀይሕ ርእያ ሰንዓፈ ደየበት። ኣካ ተሓጎሱ በሉ ደሓን መጸት። ኤረትርያ ዓደይ ሸዊት ለምለሜ፣ ሃዞሞ በሪቓ መንደፈራ በጽሐት። ዓዲ ዃላ ኢና ኢላቶም ሓለፈት። ኡም ሓጀር ተሰነ ምስ ባራንቱ ዘረት፣ ከረን ቅርደት ናቕፋ ኣይሓድግን በለት። ኤረትርያ ዓደይ ሸዊት ለምለሜ፣ ፈቐዶ በረኻ ፈቐዶ ጠረረ፣ ብርኮም ዝተሰብረ ዓይኖም ዝዓወረ። ፈቐዶ በረኻ ፈቐዶ ታሰሰ፣ ብርኮም ዝተሰብረ ዓይኖም ዝፈሰሰ። ኣብ ክንዱ ክንዱ ሎሚ ናጽነት ሓደሰ። ልክዕ ሰዓት